ኦኬ፣ ሎማዓንቲ ኸዓ ከመይ ጌርካ ሲስኮ ዲቫይስ ወይ ሲስኮ ራውተር ከመይ ጌርካ DHCP ሰርቨር ኮንፊግር ትገብር ክንርኢ ኢና ማለት እዩ። ኣብዚ ገዛ ሲስኮ ሃርድዌር ኣሎ ማለት እዩ። ማለት ኣብዚ ገዛ ናተይ ሲስኮ ላብ ማለት እዩ። ክልተ ሲስኮ ራውተር ኣሎ፣ ክልተ ከዓኒ ስዊች ማለት እዩ። 2950 ስዊች and 2600 ራውተር ከዓ ማለት እዩ። እዚ ግን ሕጂ ሲሚሌተር ክንጥቀም ኢና ማለት እዩ። ቱቶሪያል ስለ ዝኾነ ሲስኮ ፓኬት ትሬሰር ሶፍትዌር ክንጥቀም ኢና ማለት እዩ። ከመይ ጌርካ DHCP ሰርቨር ኣብ ራውተር ኮንፊግር ትገብሮ ማለት እዩ። ድሕር DHCP ሰርቨር ድሕር ደይብልካ ማለት እዩ። ኦኬ፣ ካብዚ ካስተም ሜድ ዲቫይስ ድብል ዘሎ ካብዚ ሓንቲ ራውተር ነምፅእ ኢና ማለት እዩ። እዚ ራውተር ማለት ልክዕ ኣብዚ ገዛ ዘሎ ስእሊ እዘን ካብዘን ክልተ ሓንቲ ማለት እዩ። ኦኬ፣ ካብ ስዊች ክነምፅእ ኢና። እዚ ስዊች ከዓኒ እዘን ኣብ ላዕሊ ዘለዋ ክልተ ሓንቲ ካብ ክልቲአን ማለት እዩ። ከምዚ ትሪእዎ ዘለኹም ስዊች 24 ፖርት ኣለዎ ማለት እዩ። 24 ኮምፒውተር ኮኔክት ክገብራ ይኽእላ እየን ማለት እዩ ናብ ሓደ ራውተር ማለት እዩ፣ ብመንገዲ ስዊች ማለት እዩ። ኦኬ፣ ኮምፒውተር ክነምፅእ ኢና ኣብዚ ሓንቲ ኮምፒውተር። ኦኬ፣ እዚ ኮኔክት ንገብሮ ኢና እዚ ብገመድ ልክዕ ከምዚ ኮኔክት ኮይኑ ዘሎ ኣብዚ ማለት እዩ። ኣብዚ ገመድ ንጥቦ። ኣብዚ ስትሬት ኮፐር ዘሎ፣ ኣብዚ ኢንተርኔት ፋስት ኢንተርኔት፣ ኣብዚ ስዊች ማለት እዩ። እዚ 24 ከምዚ ትሪእዎ ዘለኹም ኣብቲ ቀዳመይቲ ኮኔክት ክገብራ እየ። እዚ ማለት እዩ እዚ ፖርት እዚ። ኦኬ፣ እዚ ኸዓ ክሮስ ኦቨር ኬብል ጌርና ኸዓ ካብ ኢንተርፌስ 0 ካብ 24 ሓንቲ ማለት እዩ። ኦኬ፣ እዚ ገመድ ሕጂ ኩሉ ኮኔክት ጌርና ኣለና ማለት እዩ። ኦኬ፣ ሕጂ ኮንፊግር ክንገብሮ ኢና እቲ DHCP ሰርቨር ማለት እዩ። እዛ ኮምፒውተር እዚኣ ተሪእና ድሕሪ ከፊትናያ IP ኣድረስ ቸክ እንድሕር ክንገብሮ ኮይና ወላ ሓንቲ IP ኣድረስ ስታቲክ ክንእትወላ ንኽእል ኢና ማለት ኣብዚ ባዕልና። ድሕር ኣውቶማቲክ IP ኣድረስ ክንገብረላ ደሊና ከዓ ኣብዚ DHCP ንጥቦ ባዕሉ ኣውቶማቲክ እታ ኮምፒውተር IP ኣድረስ ተምፅእ ማለት እዩ ካብዚ ራውተር። ሕጂ ግን እዚ ራውተር ወላ ሓንቲ DHCP ሰርቨር ኮንፊግር ስለ ደይገበርናዮ IP ኣድረስ ከም ዝዕድል ስለ ደይገበርናዮ ወላ ሓንቲ ፌልድ እዩ ክብል ማለት እዩ። ወላ ሓንቲ እዛ ኮምፒውተር ዝኾነ IP ኣድረስ ክትቕበል ወይ ክትረክብ ኣይትኽእልን እያ ማለት እዩ። That's why ሕጂ ነዚ ራውተር ኮንፊግር ክንገብሮ ኢና ማለት እዩ። IP ኣድረስ ንኮምፒውተራት ከም ንገብሮ ኢና ንኸፍቶ። ኣብ ምስ ጠወቕናዮ ሓንቲ ክሊክ ምስ ገበርና ኣብዚ CLI ድብል ዘሎ ኣብዚ ንመፅእ ብኮማንድ ፕሮምፕት ማለት እዩ ወይ ብኮማንድ ኢና ኮንፊግር ክንገብሮ። እዚ ኖ ንብሎ ማለት እዩ። ኣውቶማቲክ ኮንፊግር ክገብሮ ድብል ዘሎ። ኦኬ፣ ኖ፣ ባዕልና ኢና ኮንፊግር ክንገብሮ ኤቭሪቲንግ። ኦኬ፣ ኖ ምስ በልናዮ ኤኔብል ንገብሮ ማለት መጀመርያ። ሽዑ ናብቲ ኮንፊግሬሽን ንኸይድ። ኮንፊግ T ምስ በልና ኮንፊግር ተርሚናል ማለት እዩ ሾርትካት። ኦኬ፣ መጀመርያ ድሕሪ ኢና ሕጂ እዚ መጀመርያ ነዚ IP ኣድረስ ንገብሮ ኣለና ስታቲክ። እዚ ኢንተርፌስ 0 ማለት እዩ። ድሕሪ ኣቕሪብናዮ ኣብዚ ኢንተርፌስ 0 ብላ ኣሎ FA 0። ኦኬ፣ ነዚ ኢንተርፌስ 0 IP ኣድረስ ንገብሮ ኣለና። ኢንተርፌስ ኢልና 0። ኦኬ፣ ኢንተርፌስ 0 ኢልና ኢንተር ንጥቦ። ድሕሪኡ IP ኣድረስ ንገብረሉ ማለት እዩ። ነዚ IP ኢልና ሾርትካት IP ኣድረስ ማለት እዩ። እዚ ኣድ IP ኣድረስ ኢልና ኖርማል ክላስ C IP ኣድረስ ወይ ክላስ ፉል IP ኣድረስ ንገብረሉ ማለት እዩ። 211 ሳብኔት ማስክ ከዓ ኖርማል ማለት እዩ። እቲ ክላስ C። ኦኬ፣ ኢንተር ንጥቦ። ኖ ሻት ንገብሮ ምእንታን እዚ ሊንክ ኣፕ ክኸውን ወይ እቲ ኮሚኒኬሽን ንክሰርሕ ኖ ሻት ድሕር ፅሒፍና እዚ ሊንክ እዚ ቀጠልያ ይኸውን ማለት እዩ። ይኽፈት ማለት እዩ። እዚ ሊንክ ኖ ሻት ኢልና ኢንተር ምስ በልናዮ ሕጂ ኦኬ፣ ካብዚ ናብዚ ኮሚኒኬሽን ኣሎ፣ ኦን ኣሎ ማለት እዩ። ግን ስቲል እቲ DHCP ሰርቨር ገና ኮንፊገር ኣይገበርናዮን ዘለና። እቲ DHCP ሰርቨር ኮንፊገር ክንገብሮ IP DHCP ፑል ኢልና ነቲ ፑል ኢና ኮንፊገር ክንገብሮ። ዝኾነ ሽም ንህቦ ማለት እቲ ፑል ሲስኮ ኢልና ኣለና። ኦኬ፣ ሕጂ ነየናይ ኔትወርክ ኢና DHCP ሴት ክንገብረሉ? ነዚ ኔትወርክ እዚ ማለት እዩ። እዚ ኔትወርክ እዚ 192.168.1.1 ኔትወርክ እዩ ማለት እዩ። ነዚ ኢና DHCP ሰርቨር ንገብረሉ። ኦኬ፣ ሕጂ ኔት ኢልና ኔትወርክ ማለት እዩ ብሓፂር 192.168.1.0 ማለት እዩ። ዝኾነ ድሕሪ እዚ ዝመፅእ ኔትወርክ ኮኔክት ንክገብር ማለት እዩ። ከምዚ ጌርና እቲ ክላስ ከዓኒ እቲ ሳብኔት ማስክ ኣሎ 255 ማለት እዩ። 255። ኦኬ፣ ኢንተር ምስ በልና ሕጂ ክንነግሮ ኣለና እቲ ዲፎልት IP ኣድረስ ወይ እቲ ዋና ናይዚኣ እዛ ራውተር እዚኣ ቀንዲ እቲ IP ኣድረስ እዚ ምንታን እዚ IP ኣድረስ ንኸይትዕድሎ ናይዚኣ እቲ ዲፎልት ዝኾነ ዲፎልት ኢልና እቲ ዲፎልት ንፅሕፎ ማለት እዩ። እቲ ዲፎልት ኣየናይ ድኸውን ዘሎ እዚ ማለት እዩ። 192.168፣ ኦኬ፣ .1.1። እቲ ዲፎልት እዚ ኢልና ኢንተር ንብሎ ማለት እዩ። ሕጂ እዚ IP እዚ 192.168.1.1 ዝኾነ ኮምፒውተር ኣይዕደልን ማለት እዩ። ኦኬ፣ ኤግዚት ንብሎ ማለት እዩ። ሕጂ ኤግዚት ሾው ራን ድሕሪ ጌርናዮ፣ ሾው ራን ማለት ንኽንሪኦ ማለት እዩ። እቲ IP ኣድረስ እቲ ኔትወርክ እዚ IP ኣድረስ ሴት ተገይሩሎ ወይ ኮንፊግር ተገይሩሎ። እታ ዲፎልት ራውተር ዝኾነት ከዓ እዚኣ እያ ማለት እዩ። እዚኣ ራውተር 0 ናታ IP ኣድረስ ከዓ እዚ ማለት እዩ። ኦኬ፣ ሕጂ ከድና ክንፍትኖ ኢና ማለት እዩ። እዚ ኮምፒውተር IP ኣድረስ ትቕበል ዶ ኣይትቕበልን እዛ ኮምፒውተር ቸክ ክንገብሮ ኢና። ኣብ ጠበቕና ሕጂ DHCP ምስ ጠበቕና ንፅበ ኢና IP ኣድረስ። ኦኬ፣ ሕጂ እቲ IP ኣድረስ እዛ ራውተር ሂባትና ኣላ ማለት እዩ። IP ኣድረስ ሕጂ ኦን ኣሎ። ዝኾነት ኮምፒውተር መፅያ ኮኔክት ድሕሪ ገይራ ምስ እዛ ስዊች IP ኣድረስ፣ ፎር ኤግዛምፕል ካልኣይቲ ኮምፒውተር ክነምፅእ ኢና ኣብዚ። ኣብዚ ኮኔክት ክንገብራ ኢና ምስ ካብ ሓደ ካብዚ 24 ፖርት ኣብዚ ናይ ኢንተርኔት ኢና። ኦኬ፣ ሓንሳብ ስጋብ ትውላዕ ማለት እዚ ፖርት ኦን ስጋብ ዝኾነ ኣብ ስዊች። ሕጂ ተሪእና ኣብዚ 192.168.1.2 ኢሉ ዘሎ እቲ IP ኣድረስ .1 ኣይኮነን። ስለምንታይ? እቲ ዲፎልት ናይዛ ራውተር እዚኣ እዚ IP ኣድረስ እዚ ንኸይትዕድሎ ነጊርና ኢና። እዚ IP ኣድረስ እዚ 192.168.1.1 ድብል ዘሎ ነዚኣ ስለ ዝኾነ ወላ ሓደ ክስታይ ትበል እያ ማለት እዩ። እቲ ኮንፊግሬሽን ከምቲ ዝረኣኹሞ ማለት እዩ። DHCP ሰርቨር ከመይ ጌርካ ኮንፊገር ከም ትገብሮ። ኦኬ፣ እዛ ኮምፒውተር ኦን ኣላ፣ ሕጂ ሬዲ ኣላ። ጠቢቐና ሕጂ IP ኣድረስ ኣውቶማቲክ ከም ትቕበል ክንገብራ ኢና ማለት እዩ። ስታቲክ ደሎ ስቲል ድሕሪ ኣውቶማቲክ IP ኣድረስ ድሕሪ ደልና ሕጂ እዚኣ ተጠቢቕና ስቲል ራውተር IP ኣድረስ ክትህባ እያ ማለት እዩ። ኦኬ፣ ብከምዚ መንገዲ DHCP ሰርቨር ኣብ ራውተር ሴት ንገብር ማለት እዩ። ስለምንታይ DHCP ሰርቨር ኣብ ራውተር ኮንፊግር ንገብሮ? እንድሕር ኣብ ራውተር ደይገበርናዮ ስቲል ኤክስተርናል ዝኾነ ሰርቨር ክንገዝእ ኢና ማለት እዩ። ሰርቨር ማለት ከምዚ ኮምፒውተር ማለት እዩ። እዛ ሰርቨር እዚኣ ተሪእኹማ ውሽጣ ሕጂ ብዙሕ ክስታይ ኣለዎ ማለት እዩ። DHCP፣ HTTP፣ DNS ኣብዚ ሕጂ ኮንፊግር ኣብዚ ንገብሮ ማለት እዩ። ግን ድሕሪ ንእሽተይ ገዛ ወይ ኦፊስ ኮይኑ ብዙሕ ኮምፒውተራት ድሕሪ ኣለዋ ኣብቲ ስዊች፣ ሶሪ፣ ኣብቲ ራውተር ኮንፊግር ክንገብሮ ንኽእል ኢና ማለት እዩ። ካልኣይ ኤክስተርናል ሰርቨር ምግዛእ ኣየድልየናን እዩ ማለት እዩ። ኦኬ፣ እዚ ከመይ ጌርካ DHCP ሰርቨር ኣብ ራውተር ኮንፊግር ትገብሮ ማለት እዩ። I gotta live till the mic turns off. But now I'm here, I cannot go soft. I found myself when the rest got lost. I'll be the last one that they write off. I gotta live till the mic turns off. But now I'm here, I cannot go soft. I found myself when the rest got lost. I'll be the last.